እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሱሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ኣብ ናይ ሎሚ ሰሉስ 21 ሓምለ 2015 ፈነወና ፈለማ ዜና ከነቕርብ ኢና። ካብኡ ቀጺልና ኸዓ ማሕበራዊ መራኸቢታት ንለውጢ ብዝብል ኣርእስቲ ንዝተዳለወ ዓንቀጽ ከነቕርበልኩም ኢና። ብድሕሪኡ ድሃይ ባሕሪ፣ ድሃይ ተስፋን ቃንዛን ዘርእስቱ ጽሑፍ ክስዕብ እዩ። ኣብ መወዳእታ ኸዓ ኣብ ባሕሪ ስኳ ከይተሳቐኹ መውት ብዝብል ኣርእስቲ ኣብ ድምፂ መድረኽ ተቓሊሑ ንዝነበረ ኣርእስቲ ብጠለብ ሰማዕቲ ደጊምና ብምቕራብ ፈነወና ክንዛዝም ኢና። ክሳብ ፍጻሜ መደብና ኸዓ ክትከታተሉና ንዕድም። ባቡራይ ኣሴረራ፣ ፈገባጥር ወስመራ፣ እሱላይ። ባቡራይ ኣሴረራ፣ ፈገባጥር ወስመራ፣ እሱላይ። ሰላም ዝኸበርኩም ሰማዕትና፣ ንሎሚ ሰሉስ 21 ሓምለ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ንከተማ ተሰነይ ካብ ዘእቱ መሐለዊ ነቑጣ ብዙሕ ከይረሓቑ ኣብ ዝርከቡ ጎቦታት ተደኲና ምህላዋ ካብ ዝንገረላ ምስጢራዊት ቤት ማእሰርቲ ብውሕዱ ሽዱሽተ እሱራት ንኣባላት ሓለዋ ፈንጢሶም ከም ዝሃደሙ ምንጭታትና ካብቲ ከባቢ ኣቃሊዖም። ኣየርላንድ ኣስታት 600 ኤርትራውያንን ሶርያውያንን ስደተኛታት ናብ ሃገራ ከተእቱ ምዃና ኣረጋጊጻ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ንከተማ ተሰነይ ካብ ዘእቱ መሐለዊ ነቑጣ ብዙሕ ከይረሓቑ ኣብ ዝርከቡ ጎቦታት ተደኲና ምህላዋ ካብ ዝንገረላ ምስጢራዊት ቤት ማእሰርቲ ብውሕዱ ሽዱሽተ እሱራት ንኣባላት ሓለዋ ፈንጢሶም ከም ዝሃደሙ ምንጭታትና ካብቲ ከባቢ ኣቃሊዖም። ኣባላት ሓለዋ እታ ቤት ማእሰርቲ ነቶም ዝሃደሙ ንምውዳቕ ኣድራጋ ጠያይቲ ከም ዝተኮሱ ዘመልከቱ ምንጭታትና፣ ብዘይካ ሓደ ኣካላዊ መቑሰልቲ ወሪድዎ ዝተታሕዘ፣ እቶም ዝተረፉ ከም ዘምለጡ ኣረዲኦም። ድሕሪ እቲ ፍጻሜ ኣብ ተሰነይን ጎልጅን ጽዑቕ ተፍታሽ ይካየድ ከም ዘሎ፣ ነቶም ዝሃደሙ ዜጋታት ንምርካብ ዝካየድ ዘሎ ጻዕርታት ከኣ ዛጊት ዝኾነ ይኹን ፍረ ከም ዘይተረኽቦ ክፍለጥ ከም ዝተኻእለ ምንጭታትና ሓቢሮም። እታ ብቤት ማእሰርቲ ብሎኮ ተሰነይ እትፍለጥ ምስጢራዊት ቤት ማእሰርቲ፣ በቲ ብባዶ ሓሙሽተ ዝጽዋዕ ናይ ስለያ ኣሃዱ ስርዓት ህግደፍ እትመሓደር ኮይና፣ ኣብኣ ኣብ ልዕሊ ዝዳጎኑ ንጹሃን ዜጋታት ዝወርድ ግፍዕን መግረፍትን ኣዝዩ ሕሱም ከም ዝኾነ እዮም ምንጭታትና ዘረድኡ። ኣብ ምስጢራውያን ኣብያተ ማእሰርቲ ዝምዝገቡ ግፍዕታት ዛጊት ብዓይነቶምን ምረቶምን ፍሉያት ምዃኖም፣ መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ኣብቲ ብ8 ሰነ 2015 ዝዘርግሖ ሰፊሕ ጸብጸባዊ ሰነድ ብንጹር ኣስፊርዎ ከም ዘሎ ይፍለጥ። ኣብ ዝተፈላለየ ኣብያተ ማእሰርቲ ስርዓት ህግደፍ ብዘሎ ንጹሃን ዜጋታት ኣብ ምስቓይ ዝነጥፍ ምሕደራ፣ ሓያሎ እሱራት ዓቕሎም ኣጽቢቦም ናብ ናይ ቀቢጸ ተስፋ ተግባራት ከምርሑ ይቕስም ምህላው እዩ ዝግለጽ። ኣብ ኤርትራ ካብ ተሓታትነትን ግሉጽነትን ዝረሓቓ ልዕሊ 360 ኣብያተ ማእሰርትን ምስጢራውያን መዳጎኒ መዓስከራትን ከም ዘለዋ እዩ ብሓያሎ ወገናት ዝግለጽ። ኣየርላንድ ኣስታት 600 ኤርትራውያንን ሶርያውያንን ስደተኛታት ናብ ሃገራ ከተእቱ ምዃና ኣረጋጊጻ። መንግስቲ ኣየርላንድ ኣብ ዓዲ ጥልያንን ግሪኽን ካብ ዝርከቡ ስደተኛታት ኣስታት 600 ኤርትራውያን ሶርያውያን ናብ ሃገሩ ከእቱ ምዃኑ ሚኒስተር ፍትሒ እታ ሃገር ወይዘሮ ፍራንሲስ ፊዘርላንድ ገሊጻ። እታ ሚኒስተር ኣብ መግለጺኣ፣ መንግስታ ካብቶም ማእከላይ ባሕሪ ተሳጊሮም ኣብ ዓዲ ጥልያንን ግሪኽን ዝርከቡ ስደተኛታት ኩለንትናዊ ኩነታቶም ተጸኒዑ ተቐባልነት ንዝረኸቡ 600 ኤርትራውያንን ሶርያውያንን ካብ ዝመጽእ ወርሒ መስከረም 2015 ናብ ሃገራ ንኽኣትዉ ባይታ ይጣጣሕ ከም ዘሎ ኣረዲኣ። መንግስቲ ሪፐብሊክ ኣየርላንድ ብመሰረት'ቲ ኣብ ዝሓለፈ ሚያዝያ ንጉዳይ ዋሕዚ ስደተኛታት ዛዕባ ገይሩ ኣብ ብራስለስ ቤልጂም ዝተቓንዐ ኣኼባ ኤውሮጳዊ ሕብረት ብናቱ መለክዒታትን ክውንነታትን ንዝመመዮም ስደተኛታት ናብቲ ሃገር ንኸእቱ ክሰርሕ ምጽንሑ ዘመልከተት ሚኒስትሪ ፍራንሰስ፣ እዚ ጉዳይ እዚ ብክፍሊ ስደተኛታት ሃገራ ኣትኩሮ ተዋሂብዎ ይዕየየሉ ምህላዉ ኣገንዚባ። እቶም ናብ ኣየርላንድ ዝኣትዉ ስደተኛታት ጸገማቶምን ናብታ ዝሃደሙላ መበቆል ዓዶም እንተተመሊሶም ከጋጥሞም ዝኽእል በደልን ኣብ ግምት ኣትዩ ይምመ ከም ዘሎ ወሲኻ ዘገንዘበት እታ ሚኒስተር፣ ከም መርኣያ ናይዚ ድማ ካብ ወርሒ መስከረም ናብ ኣየርላንድ ክኣትዉ ተመዲብሎም ዘለዉ ስደተኛታት ዜጋታት እተን ብኸቢድ ፖለቲካውን ጸጥታውን ጸገማት ዝጥቀሳ ሃገራት ምዃኖም ኣተንቢሃ። ድሕሪ እቲ ህልቂት ስደተኛታት ኣብ ማእከላይ ባሕሪ ልዕሊ ካልእ እዋን ዘመስከረ፣ ኣብ ሚያዝያ 2015 ኣብቲ ማያዊ ኣካል ዝሰዓበ ዝበዝሑ ኤርትራውያን ምዃኖም ዝተረጋገጸሉ ሞት ልዕሊ 700 ስደተኛታት፣ ንዋሕዚ ስደተኛታት ናብ ኣህጉር ኤውሮጳ ንምቁጽጻርን ኣብታ ኣህጉር ንዝኣትዉ ኣማኢት ኣሽሓት ስደተኛታት ውሕስነቶም ንምርግጋጽን ኣባል ሃገራት ኤውሮጳዊ ሕብረት ኣብ ከተማ ብራስለስ ምእካበን ዝዝከር ኮይኑ፣ እቲ ኣኼባ ኣትኩሮ ካብ ዝሃበሉ ኣባል ሃገራት ናይቲ ሕብረት ነቶም ኣብ ዓዲ ጥልያንን ግሪኽን ኣትዮም ዝርከቡ ስደተኛታት በብዓቕመን ክዕቁባ ዝብል እዩ ነይሩ። ጸብጸባት ላዕለዋይ ወኪል ስደተኛታት ውድብ ሕቡራት ሃገራት ከም ዘመልክቶ፣ ኣብ ውሽጢ እዛ ኣፋሪቕናያ ዘለና ዓመተ 2015 ዛጊት ልዕሊ 150,000 ስደተኛታት ማእከላይ ባሕሪ ሰጊሮም ናብ ኤውሮጳ ኣትዮም ኣለዉ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ንዝተረፈ መደባትና ክትከታተሉ ንሓድገኩም። ሰናይ ምስ ኩልና። ማሕበራዊ መራኸቢታት ንለውጢ። ኤርትራውያን ካብቲ ብባይቶ ንሽማግለ ኣሕዋትን ብሕጊ እንዳባ ዝመሓደሩሉ ዘመን ክሳብ ሎሚ ንኹሉ ጉዳይ ብምዝታይ ኣብ ውሳኔ ለባማት ኣብ ምብጻሕ ይኣምኑ። ኣብቲ ባዕዳውያንን ውሽጣውያንን ገዛእቲ እናተበራረዩ ዘሳቕዩሎም ዘለዉ ክሳብ እዚ መዓልቲ እዚ ዘሎ ዝሓለፈ ክፍለ ዘመን ግን ንድምጾም ካልኦት ድምጽታት እናዓብለልዎ ኣብ ዘይወፈርኦም ተወሲዶም ክዝረጉ ይትንኮሎም ኣሎ። ጫውጫውታ በደልቶም ይበርትዕ ኣይበርትዕ ግን ኤርትራውያን ኣብ ኩሉ ዘመኖም ብዛዕባ ዓበይቲ ጉዳያት ሃገር ምዝታይ ኣቋሪጾም ኣይፈልጡን። ስለዚ እዩ ኣብ ዝሓለፈ 15 ዓመታት ብፍላይ በቲ ገዛእ መንግስቶም ዝመሰሎም ጉጅለ ዝተፈነወሎም ኣገራሂ መጥቃዕቲ መራኸቢ ብዙሓን ሰጊሮም ኣካይድኦም እናመሓየሹ ኣብ መስርዕ ለውጢ ዝሰምሩ ዘለዉ። እቲ ብደገ ዝፍነወሎም ሃዳዲ ድምጽታት ንሓጺር እዋን ኣብ መፈለምትኡ ብሰንኪ ግርህነቶም ሰጋእ ዘበሎም እኳ እንተመሰለ፣ ነዊሕ ኣየደናገሮምን። ኣብዚ እዋንዚ በብቑሩብ ነቲ ዘራጊ ጫውጫውታ ሰረቕቶም እናጎሰዩ፣ ኣብ ሓባራዊ መድረኽ እናተኣኻኸቡ ለውጢ ንምምጻእ ይዛተዩ ኣለዉ። ሓደ ካብቲ ቀንዲ መሳርሒታት ንለውጢ ኮይኑ ዘሎ ብፍላይ ማሕበራዊ ማእከላት ኢንተርነት እዩ። ኣብ ውሽጢ ሃገር ለውጢ ንኸይመጽእ ነቶም ብውሑድ ዕጥቂ ሚዛን ዝሓለወ ሓበሬታ ናብ ሕትመት ዘብቅዑ ዝነበሩ ጋዜጠኛታት ብምእሳር ንህዝቢ ዘጽምሙሉ ቀዳማይ ስጉምቲ ወሲዶም። እቲ ልሙድ ምዝቡል ሚዛኖም ንቕሓት ህዝቢ ኤርትራ ብኡ ኣቢሉ ከም ዝቕህምን ልሳኑ ከም ዝእሰርን እዩ ዝግምትዎ ነይሮም። ኣስዒቦም እውን ንፍጥነት ዝርግሐን ኢንተርነት ፈጺሞም ብምድራት፣ ነቲ ንመካየድኡ ተባሂሉ ክሳብ ሎሚ ዝወሃቦም ዘሎ ሚልዮናት ገንዘብ ረድኤት ምእንቲ ክወስዱ ጥራይ ይቕጽልዎ ኣለዉ። ኣብዚ እዋን ኣብ ኤርትራ ዝርጋሐ ተጠቀምቲ ማሕበራዊ ማዕከናት ኢንተርነትን ተጠቀምቲ ተንቀሳቐስቲ ቴሌፎናትን ተደሚሩ 2 ካብ 100 ዘይበጽሕ እዩ። ህዝቢ በዚ ከይተዓግተ ነቲ ኣብ ሓድሕዱ ዝርከብ ሓበሬታ እናተለዋወጠን ነቲ ካብ ደገ ዝመጽእ ብዝግባእ እናተማቐለን ንቕሓቱ ከየጥፍእ ይቕጽል ኣሎ። ማሕበራዊ መራኸቢታት ምስ ምምጻእ ኢንተርነት ዝተቐልቀለ ሓፋሽ ዝቆጻጸሮ ገጽ መራኸቢ ብዙሓን እዩ። ኣብዚ ካልኣይ ዓሰርተ ዓመት መበል 21 ክፍለ ዘመን እቲ ቀንዲ ኣብ ኢንተርነት ዝጥቀስ ፍሉይ ተርእዮ ምቕልቃል ናይቶም ከም ፌስቡክን ትዊተርን ዝኣመሰሉ ማሕበራውያን ማዕከናት ዜና እዩ። እዞም ሶሻል ሚድያ ተባሂሎም ዝፍለጡ ወብሳይታት ውልቀ ሰባት ነናቶም ገጻት ወኒኖም ብመንገዲ ኢንተርኔት ደሃይ ዝለዋወጡሉን ሓበሬታ ዘውሕዙሉን መገዲ ክኾኑ ዝተዳለዉ እዮም። ኣብዞም ቢልዮናት ሰባት ዝሳተፉሎም ማዕከናት ዝግበር ምልውዋጥ ሓበሬታ፣ ክትዕን ሓባራዊ ምርዳእን ንብዙሓት ዋሕዚ ሓበሬታ ብምቁጽጻር ሓይሎም ዘደልድሉ ዝነበሩ ወገናት የድክሞምን ንሰፋሕቲ ወገናት ኣህጉራዊ ሕብረተሰብ ከኣ ለውጢ የምጽኣሎምን ኣሎ። ክብገስ እንከሎ ንውልቃውን ማሕበራውን ርክባት ተባሂሉ ዝተበገሰ መሳርሒ እኳ እንተመሰለ፣ ኣብዚ እዋንዚ ልዕሊ እቲ ልሙድ መራኸቢ ብዙሓን ጽልዋ ዘምጽእ መሳርሒ ኮይኑ ኣሎ። ኣብ ዝሓለፈ 10 ዓመት ዘይመልእ ግዜ ማሕበራዊ ማዕከናት ኢንተርነት መጠን ሰፊሕ ንቕሓትን ማሕበራዊ ለውጥን ኣምጺኡ። ኣብ ሓያሎ ከባቢታት መበገሲ ኣህጉራዊ ፖለቲካዊ ለውጢ ይኸውን ኣሎ። እቲ ኣብ ሃገራት ኣዕራብ ዝወሓዘ ህዝባዊ ተበግሶን ፖለቲካዊ ለውጥን ኣብ ምብራቕ ኤውሮጳ ዘጋጠመ ምቅያር ፖለቲካዊ ቅርጽን ኣብ ብዙሓት ሃገራት ምዕራብ ዝዕወት ዘሎ ማሕበራዊ ጎስጓሳትን ቅድሚ 10 ዓመታት ከጋጥም ከም ዝኽእል ዝግምቶ ኣይነበረን። ማሕበራዊ መራኸቢ ማዕከናት ብዘይካቶም ንጽቡቕ ለውጢ ዝጥቀሙሉ ዘለዉ ወገናት፣ ብዙሓት እውን ንመወዓውዒ ንጥረ ነገራትን በካሊ ሓሳባትን ይጥቀሙሉ እዮም። እቲ ዘሰንብድ ኣንፈቱ ኮይኑ ዘሎ፣ ብዙሓት ዓመጽቲ ጉጅለታት ንሰፋሕቲ ጉጅለታት ኣህጉራዊ ሕብረተሰብ ንምዕማጽ ይጥቀሙሉ ምህላዎም እዩ። ኣብ ኤርትራ ህዝቢ ዘሳቒ ዘሎ ጉጅለ እውን ብዝኸፍአ መልክዑ ክጥቀመሉ ዝከኣሎ ይኸፍለሉ ኣሎ። ብዙሓት ዓመጽቲ መንግስታት፣ ጥሩፋት ናይ ምዕራብን ምብራቕን ናይ ዓሌትን ሃይማኖትን ጉጅለታት ነዚ መሳርሒ ጽቡቕ ለውጢ ኮይኑ ዝተበገሰ ማዕከናት እናበከሉ ኣብ ብዙሓት ህዝብታት ማህሰይቲ የውርዱ ኣለዉ። ንኣብነት፣ እቲ ኣብ ኤርትራ ስልጣን መንግስቲ ሰሪቑ ዝናበር ዘሎ ጉጅለ፣ ነቲ ክኣልዮ ዝተበገሰ ናይ ሓፋሽ ማዕበላት ለውጢ ንምቅዋም ነዚ ሓድሽ ማዕከናት ይጥቀመሉ ኣሎ። ብዘይካ መንግስቲ ኤርትራ፣ ካልኦት ከምቲ ዳዕሽ ተባሂሉ ዝፍለጥ ብስም ምስልምና ኣማኢት ኣሽሓት ሰባት ዘጽንት ዘሎ ጉጅለን ሓያሎ ምዕራባውያን ዓሌታውያን ጉጅለታትን ጽልእን ናዕብን ንምልባዕ ይጥቀሙሉ ኣለዉ። እቲ ዳዕሽ ብዝብል ስያሜ ነብሱ ዝጽውዕ ጉጅለ ንኣብነት፣ ነቶም ኣብ ዒራቕን ምድሪ ሻምን ሰሜን ኣፍሪቃን ዘጥፍኦም ኤርትራውያን ዜጋታት ዝርከብዎም ኣሽሓት ኣመንቲ ምስልምናን ክርስትናን ዝቐትልሉ ዝተደናገሩ ዕሱባት ብመገዲ እዚ ማሕበራዊ ማዕከናት ኢንተርኔት እዩ ካብ ምዕራብን ምብራቕን ኣኪብዎም። ማሕበራዊ ማዕከናት ሕሉፍ ዝኾነ ምምዝባል ሚዛን ዘርእዩ ዓሌታውያን፣ ሃይማኖታውያንን ናይ ጭቆና ሓይልታት ክጥቀምሉ እንከለዉ፣ ብርቱዕ በሰላታት ዝገድፍ ፈጺሙ ኣዕናዊ ውጽኢት ይስዕብ ኣሎ። እቲ ካብ ምዕራይ ምሕሳው ዝቐሎ ኣብ ኤርትራ መንግስቲ ሒዙ ዝርከብ ጉጅለ ህግደፍ እውን ንተራ ናይዚ ሓድሽ ማሕበራዊ ማዕከናት ኢንተርኔት ቀልጢፉ ብምስትውዓል፣ ኣብ ልዕሊቶም ናይ 20 ክፍለ ዘመን ናጽነቶም ዝሰኣኑ ህዝቢ ናይ 21 ክፍለ ዘመን ኣጽዋር ዋሕዚ ሓበሬታ ተጠቒሙ ይዋጋእ ኣሎ። ኣብ ዝሓለፈ 15 ዓመታት ንለውጢ ዝተበገሱ ዜጋታት፣ እንተላይቶም ናይ ቀደም ኣዕሩኽቶም ዝነበሩ ዝርከብዎም፣ ነቲ ኣብ ኤርትራውያን ዝወርድ ግፍዒ ርእዮም ዝደናገጹ ወገናት፣ ተደናገጽትን ብኢንተርነት ብዓቢኡ በዚ ሓድሽ ማሕበራዊ መራኸቢታት ከኣ ብፍላይ ብርቱዕ መጥቃዕትታት ወሪድዎም እዩ። እዚ ንኤርትራውያን ኣብ ርእሰ ከተምኦም ኮይኑ ኣብ ኩሉ ኩርናዓት ዓለም ዝተደናገሩ ዕሱባት ኣዋፊሩ ማሕበራዊ ማዕከናት ዝብክል ዘሎ ጉጅለ፣ ነቲ ዓመጽ ንምንዋሕ ዘኽእሎ ወጻኢታቱ ካብቶም ዝዕመጹ ዘለዉ ሓፋሽ እዩ ዝምንዝዖ። ህዝቢ ኤርትራ ካብ ፈለማ ናጽነት እውን ነገሩ ሓርጨን ቡጡጠን እዩ ኮይንዎ ጸኒሑ። እቶም ናተይ ኢሉ ዝተቐበሎም ናብ ቤቱ ከም ኣሕዋት እናሰሓቑ ኣትዮም ንህዝቢ ኤርትራ ካብ ርስቱ ክጠፍእ ብገዛእ ኣጽዋሩ ይገጥሙሉ ኣለዉ። ዕላማ ናይዚ ኣብ ኢንተርነት ብህግደፍ ኣንጻር ህዝቢ ኤርትራ ዝካየድ ዘሎ ኲናት፣ ነቲ ካብ ግምቶም ንላዕሊ ዝኸደ ቅልጡፍ ንቕሓት ህዝቢ ኣጸልሚቶም ዕድመ ስልጣኖም ንምንዋሕ እዩ። እቲ ኣብ ልሙድ መራኸቢ ብዙሓን ክብልዎ ዘይደፍርዎ፣ ኣብ ብሕቶም ዘዘውትርዎ ጽዩፍ ልሳናቶም፣ ኣብቲ ብሑት ዝመስል ማሕበራዊ ማዕከናት ስነ ምግባራውን ፖለቲካውን ጽዩፍነቶም የቃልዓሎም ኣሎ። ብዙሓት ኣብ ማሕበራዊ ማዕከናት እናነጠፉ ኣብቲ ሽግር ዘይበጽሖ ኣብ ደገ ዝቕመጥ ህዝብን ኣብ ወጻእተኛታትን ብዛዕባ እቲ ኣብ ውሽጢ ሃገር ዝካየድ ዘሎ ውዱብ ዓመጽ ኣፍልጦ ክፈጥሩ ኣብ ዝብገስሉ ብዙሕ ምፍርራሓትን ሓደጋን ወሪድዎም እዩ። ዓመጽቲ ነቶም ንዝተወጽዑ ክረድኡ ዝመጹ ጸባ ኣስትዮም ስለ ዘይቅበልዎም፣ ተጣበቕቲ መሰል ኣሕዋት ምፍርራሕን ሓደጋን ክበጽሖም ኩሉ ዝጽበዮ ነገር እዩ። እቲ ዘጉሂ ነገር ግን፣ ዓማጺ ኣሕዋት እናቐተለ ረዳኢ ከፈራርሑ ዝተሓስቡ ኣሕዋት ምርኣይ እዩ። ኣብ ብዙሓት ኤርትራውያን ዝቕመጡለን ሃገራት ብዘይ ኣታዊ ዝነብሩ ዝመስሉ ልዕሊ ሃብታማት ናይተን ዝቕመጡለን ሃገራት ዝናበሩ ኣማኢት ዕሱባት ናይቲ ኣብ ኤርትራ ህዝቢ ዘናውጽ ዘሎ ጉጅለ ጉሒላታት፣ ኣብ ማእከል ህዝቢ ኤርትራ ኣደናጋሪ ሓበሬታን ምትሕቑቋፍ ዝኸልእ ጉጥያን ከእትዉ ጸኒሖም ኣለዉ። ስም ውልቀ ሰባትን ማሕበራትን ምጽላም እቲ ናይ ፈለማ ሜላ እዩ ነይሩ። እዚ ንሕሉፍ ታሪኽ ዜጋታት ብጥምዙዝ መገዲ ብምቕራብ፣ ንመሰረታዊ ኣካይዳ ህዝቢ ኤርትራ ከም ዘበላሸዉ ምሲልካ ብምቕራብ፣ ንህዝቢ ካብ ጸዋዒ ተረዳእቱ ንምርሓቕ ዝመሃዝ ሜላ እዩ። ንሓያሎ ደለይቲ ለውጢ ዝዘልፍን ዘፈራርሕን ሓበሬታ ኣብ ማሕበራዊ ማዕከናት ኢንተርነት እናዘርግሑ፣ ምስ ዘድሊ እውን ንተራ ዜጋታት ብትንታነ ዘዳኽም ዓንቀጻት እናዳለዉ፣ ኣብ ውሽጥን ኣብ ደገን ራዕዲ ክዘርኡ ይጽዕሩ። እዞም ማዕርነት ደቂ ኣንስትዮ እናዘመሩ፣ ነዴታት ኤርትራ መዓንጠአን ዘሕርወን ዘለዉ ዓመጽቲ፣ ነተን ለውጢ ከምጽኣ ዝሰርሓ ደቂ ኣንስትዮ ጾታዊ ንዕቀት ብዘርኢ ጽዩፍን ግስሩጥን ቃላት ኣብ ማሕበራዊ ማዕከናት ዘሊፎመን። ንጭዋ ባህሊ ናይቲ ብዙሕ ሕቶታት ክሓቶም ዘይመረጸ ህዝቢ ረጊጾም፣ ንታሪኽ ቤተሰብን ወለዶን ከም መጸለም ሜላ ተጠቒሞምሉ። ኣብቲ ባዕላቶም ዝጠለምዎ ቃልሲ ንዘጋጠመ ታሪኽ ወነንቱ እናመሰሉ ንደለይቲ ጽቡቕ ህዝቢ ኤርትራ ኣፎም ክዓብስዎም ጽዒሮም። ሓደ መንግስቲ ዝመርሕ ጉጅለ ናብዚ ደረጃ እዚ ንኽወርድ ማዕረ ክንደይ ናይ ሓሳብ ድኽነት ኣጋጢምዎ ክኸውን ከም ዘለዎ ምግማቱ ኣሸጋሪ ኣይኮነን። እቲ ንኤርትራ ዝዕምጻ ዘሎ ጉጅለ ናብ ኩሉ ዘሕፍር ዕምቆታት ወሪዱ ዕርቃኑ ወጺኡ ብጽያፍ ክቃለስ እንከሎ፣ እቶም ስነ ምግባር ዝስዕቡን ነውርታት ዘሕፍሮምን ኣብ ገለ እዋናት በቲ ጽያፍ ተሰኪፎም ካብ ባይቶ ኣሕዋት ዝተኣልዩሉ ኣይተሳእንዎምን። ንዋጋ ቃላት ዜጋታት ብሕሜትን ጸርፍን ኣፋኺሶም ለውጢ ክኽልክልሉ ዝኽእሉ እዋን ግን ንዘለኣለም ኣይኮነን። ገዛእ ኣበራቶም ናይ ዜጋታትን ደጋውያን ሓይልታትን እናላገቡ ንጹሃት መሲሎም ዝናበሩሉ እዋን ኣብቂዑ እዩ። በቶም ኣማኢት ኣብ ስደት ኮይኖም ንሰጎግቶም ዝዕሰቡ ድንጉራት ዝካየድ ዘይተኣደነ ሃገራዊ ሃብቲ ዝፈሰሉ ኣንጻር ተጣበቕቲ ናጽነት ህዝቢ ኤርትራ ዝካየድ መጥቃዕቲ ምስ ግዜ ዓያይነቱ ይኣርግ እዩ። ኣብ ወጻእን ኣብ ደገን ዝቕመጡ ዜጋታት ነቲ ኣብዚ ማሕበራዊ ማዕከናት ዝካየድ ኣንጻር ለውጢ ዝዓለመ ዘመተ ክበልሑሉ ይግባእ። ብዘይ ስነ ምግባር ዝመጽእ ዓወት ስለ ዘየለ፣ ኩሎም ዜጋታት ዓመጽቶም ንኽኣልዩ ኣብ ዘበግስዎ ሓሳባት፣ ጽዩፍ ጸርፍታትን ዘይተኣሳሰሩ መዐቀኒታትን ብምጥቃም ዝግበር መግለጺ ባህርያት፣ ካብ ልምዲ ጸላእቶም ከይለግቦም ክጥንቀቑ ይግባእ። ንብዙሕ ብስም ደለይቲ ፍትሒ ዝዝርጋሕ ጽሑፋት፣ ነቲ ከምጽኦ ዝኽእል ጽባቐ ወይ ከስዕቦ ዝኽእል ማህሰይቲ ብምማይ፣ ሓቀኛታት ኣበግስቱ ዋያኖት ምዃኖም ኣለልዮም፣ ንሕልና ጸሓፍቱ ዝግባእ መልሲ ከዳልዉ ይግብኦም። ጸላኢኦም ከጥፍኦም ዝመኽሮ ምኽሪ ኣቋሪጹ ስለ ዘይፈልጥን ንመጥቃዕቱ ዕረፍቲ ስለ ዘይገብረሉን፣ ንሳቶም እውን ነቲ ኣዕናዊ ሓሳባት ዘፍርስሉ ሓቀኛ ሓሳባት ብዘይ ዕረፍቲ ከውሕዙ ይግባእ። ልዕሊ ኩሉ፣ እቲ ክጭቁኖም ዝደሊ ጉጅለ ዝፈርሖ ነገር ስምረቶም ስለ ዝኾነ፣ ኣብ ጉዳይ ሓቅን ሓሶትን ከይተጸምደ፣ ብዘይ ቀጥታዊ መገዲ ሓድነቶም ዘሪጉ ከልምሶም እዩ መገድታት ክምህዝ ዝሓድር ዘሎ። ነዚ ኣብ ማሕበራዊ ማዕከናት ዝድርበ ጉሓፍ በደልቲ ህዝቢ ኤርትራ ኣሊኻ፣ እታ ኩሎም ዜጋታት ዝሃርፍዋ ሃገርን ህዝባን ዝዕወተሉ ዘመተ ምክያድ ጥራይ እዩ ተጨባጢ ለውጢ ከምጽእ ዝኽእል። ሃገረይ፣ ሃገረይ፣ መሰረት ህላወይ፣ ተምሳል ሙቕቲ ስድራ፣ ፍቕርን ሓድነትን፣ ሰላም ዝዓሰላ፣ ቀልብታት ዝስሕብ ሃብታም ምድሪ ባሕራ፣ ከቢርኪ ንበረለይ ውቅብቲ ኤሪትራ። ኣብነት ክብርታት ምድራዊት ገነተይ፣ መን ኣሎ ከማኺ ፍቱት ሃገረይ? ክርእይ ኣይደልን ሕሰም ክፋእ ናትኪ፣ ስለ ክዝበጀው ባዕለይ ኣለኹልኪ። ሰለስተ ወቕቲ ኣብ 2 ሰዓት ፍሉይ ትዕድልትኺ፣ ማህደራት ታሪኽ ስፍራ ጀጋኑ ቦታ ቅያታት ሓበን ናይ ህዝብኺ። ኣየርኪ ጥዑም ሰላምኪ ውሑስ ኣብረቕራቒት ባንዴራ፣ ኣደ ጀጋኑ ካብ ራስ ቄሳር ክሳብ ራስ ዶሜራ። ሃገረይ፣ ሃገረይ፣ መሰረት ህላወይ፣ ተምሳል ሙቕቲ ስድራ፣ ፍቕርን ሓድነትን፣ ሰላም ዝዓሰላ፣ ቀልብታት ዝስሕብ ሃብታም ምድሪ ባሕራ፣ ከቢርኪ ንበረለይ ውቅብቲ ኤሪትራ። ኣብነት ክብርታት ምድራዊት ገነተይ፣ መን ኣሎ ከማኺ ፍቱት ሃገረይ? ክርእይ ኣይደልን ሓደ ልቢ። ሃገረይ ንዓኺ ይኹን ሰናይ ዘበን፣ ዓንዲ ናይ ህላወ ዝኾንክና ሓበን። ኣይፈለየኪ ሰላም ስኒት ፍቕሪ፣ ሳላና ደቅኺ ከቢርኪ ንበሪ። ሞባፎስ ልበይ ናጽነተይ ረኺበ፣ ከመይ ዘየመስግን ንዓኹም እንዴ ከሲበ፣ ውራይ ክኽጽምብል ተፈሲሓታ ነብሰይ፣ ደስ ኢልዋታ ነብሰይ። ኣሰይ፣ ኣሰይ፣ ኣሰይ። ሃገረይ እየ ዝብል ኣፍ ልበይ ነፊሐ፣ ሳላ ዘለኽለይ እብር ተመኪሐ። ጽንዓት ዘመስከርኪ፣ ተንኮላት ዝደቢ፣ ሓድነት ወኒንኪ፣ ጥምረት ሓደ ልቢ። ሃገረይ ንዓኺ ይኹን ሰናይ ዘበን፣ ዓንዲ ናይ ህላወ ዝኾንክና ሓበን። ኣይፈለየኪ ሰላም ስኒት ፍቕሪ፣ ሳላና ደቅኺ ከቢርኪ ንበሪ። ሳላና ደቅኺ ከቢርኪ ንበሪ። ሳላና ደቅኺ ከቢርኪ ንበሪ። ደሃይ ባሕሪ፣ ደሃይ ተስፋን ቃንዛን። ሓደ እዋን ኣብ ባሕርስ እኳ ከይተሳቐኹ መውት ብዝብል ኣርእስቲ ዘ ጋርድያን ኣብ ዝተባህለ ጋዜጣ ዓዲ እንግሊዝ ንዝተጻሕፈ ምረትን ሕሰምን መንእሰያት ኤርትራ፣ ሕሰም ሶፍያን መሓውስታን ተተርጒሙ ኣብ ድምጺ መድረኽ ንዝቐረበ ዓንቀጽ ዝሰምዑ፣ ካብ ኣዝማድን መቕርብን፣ ካብ ኣሕዋቱን መሓዙን፣ ካብ ሱዳንን ሊብያን፣ ካብ ኢጣልያን ካሊስን ብቐጻሊ ሓገዝ ዝሕተቱ ስድራ ቤት፣ ኣብዚ ቀረባ ዕለታት ቀረብኦም መንእሰያት ኣብ ገማግም ባሕሪ ሊብያ ኣብ መዝርዓ ምስ ተራእዩ፣ ንኣስታት ሓደ ወርሒ መመላእታ ደሃይ መሰጥፍኡ፣ ኣታ ንሳቶምስ እኳ ከምቲ ኣብ ጋዜጣታት ዝጸሓፍ ዘሎ፣ ኣብ ባሕርስ እኳ ከይተሳቐና ንመውት እናበሉ እዮም ካብ ሲኦል ቤቶም ክሃድሙ ዝፈልሱ ዘለዉ። ንሕና ግን ኣብ ነፍሲ ወከፍ ጉዕዞ ስደት፣ ኣብ ነፍሲ ወከፍ ዕለት ነቒሎም እናኸብሉና ክሳብ ምድሪ ረጊጾም ዓዲ ሰብ ኣትዮም እንሰምዕ፣ ንቑጽ ምድሪ ረጊጽና ክነስና ብሻቕሎትን ጭንቀትን ምስኦም 10 ሳዕ ኣብ ባሕሪ ክንመውት ከፊኡና ኣሎ ምስ በሉ፣ ባሕሪ ከብዶም ብዝሕምሶም ዝነበረ ሻቕሎት ማዕሪኦም ተሓሚሶም ጉሄን። ደሃይቶም ብጭንቂ ዝሕምስዎም ዝነበሩ ንኡሳን ክሰምዑ ኸኣ ደኒነን ኣንቃዕሪረን ንዝሰምዕ ለሚነሎም። ኣብዚ እዋንዚ ዳርጋ ማዕጾ ከፈተ ክበሃል ብዝከኣል ዋሕዚ መንእሰያትና ብጃምላን ብቓፍላይን ንስደት ይፈልሱ ኣለዉ። ኣብ ወርሒ ሰነ ኣብ ዝተጋብኤ ባይቶ ሰብኣዊ መሰላት ውድብ ሕቡራት ሃገራት ናይ ዝመርሖ ኮሚሽን ጸብጻብ ዘቕረበ ሚስተር ማይክ ሲሚዝ፣ ንጸብጻብ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት መሰረት ብምግባር፣ ካብ ኤርትራ ዳርጋ ኣስታት 5000 ዝኾኑ መንእሰያት ወርሓዊ ይስደዱ ከም ዘለዉ ሓቢሩ። ካብዚኦም ከኣ ብዘይ ምግናን ዳርጋ ፍርቆም በዚ ሓደገኛ ጉዕዞ ሳህራን ባሕርን ድሕነትን ውሕስነትን ከናድዩ፣ ኣብ ባሕርስ ብውሕዱ ከይተሳቐዩ ንኽሞቱ ፍርቀ ፍርቂ ዕድል ሒዞም ካብ ገሃነብ ቤቶም ከምልጡ ኣብ ማእከላይ ባሕሪ ምስ ባሕሪ ይላለዩ ኣለዉ። ኣብ ዝሓለፈ ሳምንታት ኣብ ከተማ ትሪፖሊ 10 ኪሎ ሜተር ርሒቑ ኣብ ዝርከብ ገማግም ባሕሪ ሊብያ ኣስታት 100 ዝኾኑ ስደተኛታት ብዘጋጠሞም ሓደጋ ምሟቶም ብማዕከናት ዜና ዓለም ምስ ተነግረ፣ ዋላ እውን መንነት ናይቶም መወቲ እንተዘይተሓበረ፣ ብሰንኪ ብዝሕን ዋሕዝን ስደት ዳርጋ ኣብ ነፍሲ ወከፍ ሓደጋ ባሕርን ሰሃራን ዜጋታትና ኤርትራውያን ዜጋታት ስለ ዝርከቡ፣ ውላዳን መቕርባን ዘፋነወ ስድራ ቤት ኤርትራ ብሻቕሎት ክትሕመስ ቀንያ ኣላ። ሬሳታት መወቲ ኣብ ከተማ ቱጃር ናብ ዝርከብ ሆስፒታል ከም ዝኸዱ ምስ ተነግረ፣ ደሃይ ውላዱን መቕርቡን ዝሰኣነ ዘበለ ሞትን ሕየትን ዓጽመ ስጋኡ ከጻሪ ኣብ ከቢድ ሸቐልቀል ይርከብ ኣሎ። ኣብዚ ዓመት እዚ ጥራይ ንኤውሮጳ ክሰግሩ ዝፈተኑ ኤርትራውያን ዝርከብዎም ኣስታት 1900 ስደተኛታት ኣብ ማእከላይ ባሕሪ ጥሒሎም ምሟቶም ይፍለጥ። እዚ ወረ እዚ ምስ ሰምዐት ከኣ፣ እታ ብሻቕሎትን ጭንቀትን ክትሕመስ ዝቐነየት ስድራ፣ ኣብ ነፍሲ ወከፍ ጉዕዞኦም ንሕና ብሻቕሎትን ጭንቅን 10 ሳዕ ንመውት ኣለና ዝበለት። ድሕሪ እቲ ናይ ሓደጋ ዜና ሰሙን ኣብ ዘይመልእ ግዜ ብ13 ጀላቡ ጉዕዞ ሞትን ሕየትን ዝፈለሙ ኤርትራውያን ዝርከብዎም 2700 ስደተኛታት ብሓለዋ ገማግም ባሕሪ ኢጣልያ ከም ዝደሓኑ ምስ ተሰምዐ፣ ምስዞም ንቑጽ ምድሪ ዝረገጹ ውጻእ መዓሲ ሃለዋት እቶም ደሃይ ኣጥፊኦም ዝጸንሑ ገያሾ ይርከብ ግዲ ይኸውን ብዝብል ተስፋ እቲ ሻቕሎት ረግዐ። ኣብቲ ዝተጠቕሰ 2700 ኣሃዝ ከም ልሙድ እቶም ድሕሪ ሶርያ ብኻልኣይ ደረጃ ዝስርዑ ኣብ ባሕሪ ከይተሳቐዩ ንኽሞቱ ጉዕዞ ብድሆ ዝተጓዕዙ ኤርትራውያን ስደተኛታት እዮም። እዛ ኣብ ባሕርስ እኳ ከይተሳቐኹ መውት ብዝብል ዓንቀጽ ዝተጻሕፈት ንጭካነን ትምክሕትን መላኺ ስርዓት ህግደፍን መንእሰያትናን ዘሕልፍዎ ዘለዉ መሪር ብድሆን እተርኢ ዓንቀጽ፣ ሰብኣዊ መሰልን ሓልዮትን ኣብ ቤትን ኣብ ስደትን ዘንጸባርቕ መልእኽቲ እውን ኣለዋ። ዜጋታትና ኣብ ሃገሮም ሰብኣዊ መሰላቶም እንተዝሕለወሎም፣ ኣብ ሰሃራ ብጽምኢ ማይን ሸፋቱን፣ ኣብ ማእከላይ ባሕሪ ከኣ ብነውጺ ማዕበል ክፍተኑ፣ ዓሪቦም ንኽበርቁ ንዕርበቶም ንምብራቕ ኣይምፈለሱን። ዝኸበርኩም ሰማዕትና፣ እዞም ብሻቕሎት ክሕመሱ ዝቐነዩ ስድራ፣ ምስዞም ውጻእ መዓት እዚኣቶም መቕርቦም ክህልዎም እናተመነና፣ እዛ ቅድሚ ገለ እዋናት ኣብ ባሕርስ እኳ ከይተሳቐኹ መውት ብዝብል ኣርእስቲ ኣብ ድምጺ መድረኽ እተፈነወት ዓንቀጽ፣ ብጠለብ ደሃይቶም ፍቱዋቶም ክሰምዑ ሃንቀው ዝብሉ ዘለዉ ተጸበይቲ ጥዑም ወረ ማእከላይ ባሕሪ፣ ድሕሪ እዛ እትስዕብ ዜማ ከነቕርበልኩም ኢና እሞ ክትከታተሉና ንዕድም። ጸላም ከውታ ምስ ራህዲ መሬት ኣብ ደንደስካ፣ ምስ ዝገላበጥ ማዕበል ባሕሪ ኣነስ እነኹልካ። ኣታ ጸጥ ባሕሪ ሰራዊትካ እንዶ ሕተተለይ። ኣብ ውሽጥኻ ኣሎ ፋሕፋሕ ኢሉ የዕጽምቲ ፍቕረይ። ብዕሸላ ብምቅርታ እንድያታ ኣብ ምጅማራ። ወርሒ ማዶኣ ብድምቑ ምልኣት ፍቕራ። ፍቕረይ ናተይ ምሳኻ ኣሎ መንፈስ ቀልባ። ኣቕርበለይ እንዶ ናብዚ ደንደስ ክዛረባ። እናንበብክዎ ንእስነታ ኣድነዝኒዞኒ። እናዓረበት ፀሓይ እናጠለቐት እንድያ ተፋንያትኒ። ጃልባ ሪኡ ክሰራሰር ፍጡር ባሕሪ ምስ ሞት ኪዳን ዓቢ ድግስ ብርቱዕ ፍቕሪ። ፌርማ ድማ ሰነበታ። ኣታ ድለለሎ ብፍቕረይ ባሕሪ መለሰለይሎ ልቢ ፍቕረይ ምስ ብጾታ ሰብ ጽሕፍቶ መጋይሽታ ፍጡራት ማይ ዝረኣኹሞ ውዕሎ ናታ። እንታይ በለት ቅድሚ ስንብት መጨረሽታ መልሰለይ ንገረኒ ባሕሪ እንዲኻ። ኣታ ንገረለይ ንገረለይ ባሕሪ መልሰለይ መልሰለይ። ደጋጊመ ነጊረኪ እንድየ ለሚነኪ መዓልቲ እንደሞ ፈረስ ንእስነት ተወጢሕኪ ይዓብየኪ እንድየ እንታይ ነይርዎ ዘይሰማዕከኒ ኦሮድዮነይ መዓስ ጥራሕ ንዓይ ኣጉሂኽኒ ትጽለል ኣላ ትዓብድ ኣላ ወላዲትኪ ታትፈትውያ ታትሓልፈላ ወይ ታናይ በይንኺ። ዝገደደ ታትለኣኸና ታምንኣስኪ ፍቕረይ ናተይ ናበይ ከም ዘላ ትፈልጢ ዲኺ? መውፂእ ጣፋ ንሓዋሩ ኮይኑ መዝሙር ሰንኪ ሒዛ ስሒታ እምበር ተኣልያትና ኮይና ዳርጋ ንስኺ ምስ ብጾታ ሰብ ጽሕፍቶ መጋይሽታ ፍጡራት ማይ ዝረኣኹዎ ውዕሎ ናታ እንታይ በለት ቅድሚ ስንብት ኣብቲ መጨረሽታ ወልሰለይ ንገረኒ እባ ባሕሪ ዲኻ ትሰማ ኣቲ ነጊረኪ እንድየ ነጊረኪ። ኣብ ባሕሪ ከም ዝመውት እፈልጥ እየ። ጽባሕ ህልቂት ማእከላይ ባሕሪ 350 ኤርትራውያን ዝርከብዎም ኣስታት 800 ገያሾ ስደት ጥሒሎም ምሟቶም ምስ ተወርየ፣ ዘ ጋርድያን ዝተባህለት ኣብ ዓዲ እንግሊዝ እትሕተም ጋዜጣ፣ ኣብ ባሕርስ እኳ ከይተሳቐኹ ምዉት ብዝብል ኣርእስቲ፣ ኤርትራውያን ውጻእ መዓት ብዝበልዎ ቃላት ሓደ ዓንቀጽ ኣቕሪባ። እቲ ዛንታ፣ ዛንታ ህልቂትን ጥፍኣትን፣ ዛንታ ሞትን ስቅያትን ብምዃኑ፣ እናተቖንዘኻን እናነባዕኻን ኢኻ ተንብቦ። ግን ከኣ፣ ስቓይን ጭንቅን ዜጋታትካ ክትካፈል፣ መከራን ጸበባን ህዝብኻ ክትርዳእ፣ ተረዲእካ መዋጽኦን ፍታሕን ክትሕልን፣ ብዝወሓደ ተሳታፊ ሓዘንን ጓህን ስድራታት ግዳያትን ሃገርን ንምዃን ናይ ግድን ክትስዕቦ ትግደድ። እታ ኣብ ባሕርስ እኳ ከይተሳቐኹ መውት እትብል ሞት ባሕሪ ካብ ስቓይ ሽላታት ኤርትራ ከም ዝሓይሽ እትሕብር ሕልና እትትንክፍ ሓረግ ከኣ፣ መንእሰያት ኤርትራ ማዕረ ክንደይ ጸልሚትዎም ከም ዘሎ ዓባይ ምስክር እያ። ኣብቲ ዓንቀጽ፣ እታ ከም ብዙሓት ኤርትራውያን ስደተኛታት ካብ ሃገራ ሃዲማ ናብ ካይሮ ዝኣተወት ሶፍያ፣ ኣብ ኤርትራ ሰላምን ቅሳነትን ስለ ዘየሎ እየ ወጺኤ። ኣብ ኤርትራ ምስ ስድራኻ ንኽትዛረብ እውን ኢኻ ትስከፍ። ኣብ እንዳ ሻህን ባራትን ኣብ ጥቓኻ ምስ ዘሎ ሰብ ቀሲንካ ከተዕልል ኣይትኽእልን ኢኻ። ምናልባት እቲ ኣብ ጥቓኻ ዝህሉ ሰብ ናይ እዝንን መበጻጽሕን ክኸውን ይኽእል እዩ። ሰባት መዓልታዊ እዮም ዝጠፍኡ። ስለዚ ንስኻ እውን ትፈርሕ፣ ትስከፍ ብምባል ሰባት ካብ ፈቐዶ ጎደናታትን ካብ ቤትን ከም ዝእሰሩን ከም ዝስወሩን ትሕብር። ሓደ እዋን፣ ትብል ሶፍያ፣ ሓንቲ መሓዛይ ዳሕራይ ካብ ኤምባሲ ሊብያ ምዃኑ ምስ ዝፈለጠቶ ሰብ ኣብ እንዳ ሻሂ ንቡር ዕላል ተዕልል ነይራ። ዳሕራይ ግን ሰባት፣ ተጸናጸንቲ ማለት እዮም፣ ነቲ ሰብ ሓበሬታ እያ ተመሓላልፈሉ ነይራ ኢሎም ስለ ዝወንጀልዋ ተኣሲራ። ኣበይ ከም ዝተኣስረትን እንታይ ከም ዘጋጠማን ኣይፈለጥናን። ሓደ መዓልቲ ግን ብምኽንያት ብዝሒ ደም ናብ ሆስፒታል ከም ዝኸደት ሰሚዕና። እንተኾነ ነዛ ነብስና ከይንእሰር ስለ ዝፈራሕና ከይድና ክንሓተላን ክንሪኣን ኣይከኣልናን ብምባል ኣብ ሃገርና ሰፊኑ ንዘሎ ስግኣትን ራዕድን ትሕብር። ካብ ዋና ንላዕሊ ብዛዕባ ዝኾነን ዝተገብረን ከረድእን ክሕብርን ዝኽእል የሎን። ሶፍያ ኸኣ ነቲ ኣብ ኤርትራ ዘሎ ኩሉ ኤርትራዊ ዝፈልጦን ከም መዓልታዊ ህይወቱ ዝነብሮን ዘሎ ዘሰቅቕ ኩነታት እያ ትገልጽ ዘላ። ስለ ዝኾነ ከኣ እዮም ዜጋታት ኤርትራ ገሃነብ ካብ ዝኾነቶም ምድሪ ኣበዋቶም ኣጻምእን ባሕርን ሰጊሮም ነብሶም ከድሕኑ ኣብ ጉዕዞ ስደቶም ኣብ ኣጻምእ ሰሃራን ማእከላይ ባሕርን ሞትን ጥፍኣትን ከም ዘሎ እናፈለጡ ብቓፍላይ ንስደት ዝውሕዙ ዘለዉ። እዚ ሶፍያን ኣሽሓት መሰልታን ዝገልጽዎ ዘለዉ ዘሰቅቕ ሃለዋትን ኩነታትን እምበኣር እዩ ምስሊ ኤርትራ። እዚ እዩ እቲ ብመሪር ብረታዊ ተጋድሎ ስለ ዝተሳሕለ፣ ካብ ድኽመት ምሕደራ ሃገራት ኣፍሪቃ ተማሂሩን ተሞኪሩን፣ ግሉጹን ብሉጹን ህዝባዊ ምሕደራ ብምትእትታው፣ ንሃገርና ኣፍሪቃዊት ሲንጋፖር ክገብራ ዝተጸበናዮ መራሒ ጥፍኣት። እዚ እምበኣር እቲ ኣብ ልደት ሃገርና ተስፋ ኣህጉር ኣፍሪቃ ተባሂሉ ተስፋ ዝተነብረሉ ን24 ዓመታት ንሃገርና ብብልሹው ምሕደራ ዘዕንዋ ዘሎ ከይሰ ጥፍኣት መራሒና። እቲ ኣብ ዘ ጋርድያን ዝሰፈረ ዓንቀጽ እውን ምኽንያት ስደትን ጥፍኣትን መንእሰያትና እቲ ካብ 1993 ኣትሒዙ ብዘይ ዝኾነ ይኹን ህዝባውን ሃገራውን ምርጫ ብምልኪ ሃገር ዝርምስ ዘሎ ምሕደራ ፕረዚደንት ኢሳያስ ምዃኑ ብንጹር ገሊጽዎ ኣሎ። ብሰንኪ እዚ ልዕሊ ዓቐን ዝተወደሰን ዝተመጎሰን ጨካን በዓለ ነገስ ርእሰ ብሔር መንእሰያትና በብዝጠዓሞም እግሮም ብዝመርሖም ጫካን በረኻን ዶባት ሰሰጊሮም ከም ሓዊ ካብ እትልብልቦም ዘላ ሃገሮም ይስደዱ ኣለዉ። ላዕለዋይ ኮሚሽን ውድብ ስደተኛታት ሕቡራት ሃገራት፣ UNHCR፣ ንኣብነት ኣብ ዝሓለፈ ዓመት 2014 ኣስታት 37,000 ኤርትራውያን ኣብ 38 ሃገራት ኤውሮጳ ዕቑባ ከም ዝሓተቱን ኣብ 2013 ዓመተ ምህረት ግን ብዝሒ ሓተትቲ ዕቑባ ኤርትራውያን ኣብ ኤውሮጳ 13,000 ጥራይ ከም ዝነበረ፣ እዚ ዘሰንብድ ዋሕዚ ስደት ከኣ ንሓፈሻዊ ብዝሒ ኤርትራውያን ስደተኛታት ናብ 321,000 ከም ዘደየቦ ኣብዛ መዛረቢትና ኮይና ዘላ ኣብ ባሕሪ ስኳ ከይተሳቐኹ መውት እትብል ዓንቀጽ ገሊጽዎ ኣሎ። ኣቦ ወንበር ኮሚሽን ምጽራይ ሰብኣዊ መሰላት ኣብ ጉዳይ ግህሰት ሰብኣዊ መሰላት ኤርትራ ሚስተር ማይክ ሲሚዝ ኣብ ኤርትራ ብዘይ ሕጊ ምእሳርን ምስዋርን ንእሱራት ኣብ ፍርዲ ከየቕረብካ ደሃዮም ኣብ ዘይስምዓሉ ሸላታት ምድዋን ልሙድ ምዃኑ፣ እቲ ዕላማ ኸኣ ዜጋታት ንምሕደራን ኣካይዳን መንግስቶም ከይነቕፉን ከይሓቱን ንምድሃል ከም ዝኾነ ኣብ ዝሓለፈ ወርሒ መጋቢት ኣብ መጋባእያ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጄኔቭ ኣብ ዘቕረቦ ናይ ቃል ኣፈናዊ ጸብጻብ ምቕራቡ ዝዝከር እዩ። ኣሜሪካዊ ጋዜጠኛን ናይ ታሪኽ ተመራማርን ዳን ኮኔል እውን እዚ ሕልፍ ዝበለ ዓፈናን ጸቕጥን ንኤርትራውያን መንእሰያት ናይ ዓቕሊ ጽበት ስጉምቲ ክወስዱን ብባሕርን ሰሃራን ህይወቶም ከድሕኑ ንስደት ከም ዝደፍኦም ካብ ግዳያት ስደት ብዝረኸቦ ጭቡጥ መጽናዕቲ ኣረጋጊጽዎ ኣሎ። ኣብ ደሴት ሮዶስ ግሪኽ ጓል 24 ዓመት ነቢያት ነጋሲ እትርከቦም ኤርትራውያን ስደተኛታት ካብ ዘጋጠሞም ሓደጋ ባሕሪ ብግሪኻውያን ንስክላ ክድሕኑ እንከለዉ፣ ብዙሓት መጓዓዝታ ግን መገሽኦም ብህይወት ክዛዝሙ ኣይተዓደሉን። ንሳ ሓንቲ ምስቶም ኣብ ደሴት ሮዳስ ምስ ከውሒ ተጋጭያ ዝተበታተነት 93 ኤርትራውያንን ሶርያውያንን ሒዛ ዝነበረት ጃልባ እያ ነይራ። እቲ ንኣስታት 20 ሰባት ካብ ሞት ባሕሪ ዘድሓነ ዳሕራይ ብዝፈጸሞ ሰብኣዊ ሓልዮትን ጻዕርን ካብ ሓይልታት ምክልኻል ግሪኽ ሃገራዊ ናይ ጅግንነት መዳልያ ዝተሸለመ ሰርገንቲ ኣንቴኖስ ደዲ ጊዮርጊስ ድሕሪ ሒደት መዓልታት ኣብ ሆስፒታል ሮዶስ ወዲት ተገላገለት ኤርትራዊት ብጽሕቲ ወርሒ እውን ኣድሒኑ እዩ። እታ ካብ ሞት ድሒና ጥዑይ ቆልዓ ዝተገላገለት ስማ ክትገልጽ ዘይደፈረት ኤርትራዊት ዜጋ ንውላዳ ብስም ናይቲ ዘድሓና ግሪኻዊ ጅግና ከም እትጽውዖ ነተን ዘሕርስኣ ነርስ ሓቢራተን ኣላ። በዚ ኸኣ ነቲ ኣብ ትሕቲ ፈጣሪ ካብ ሞት ዘድሓና ግሪኻዊ ጅግና ብፍቕሪ ክትዝክሮ ክትነብር እያ። ነቲ ካብ ሃገራ ዘንፈጻን ናብዚ ዘስካሕክሕ መዓት ዝደፍኣን መራሒ ሃገራ ግን ኣይክትዝክሮን እያ። ሰበ ስልጣን ግሪኽ ስደተኛታት ካብ ሞት ንዝድሓነ ዜግኦም ሃገራዊ ናይ ጀግንነት መዳልያ ክሽልምዎ እንከለዉ፣ ሰበ ስልጣን ኤርትራ ግን ስለምንታይ ስደት ዝብል ሕቶ ተመሊሱ ከይሃድሮም ዝስደዱ ዜጋታት ከም ዘለዎም ክእመኑ ይደልዩ እዮም። ስለ ዝኾነ ካዮም ጥፍኣትን ሓደጋን ንኸጋጥም ዘይሕጋውያን ኣፍሪቃውያን ስደተኛታት ኢሎም ክሰብርዎ ዝመርጹ። ሚድያታት ዓለም ብሓቅታት ዓቕሎም ምስ ኣጽበባሎም ከኣ ምኽንያት ስደት ዜጋታት ኤርትራ ኣሜሪካን ምዕራብን ምዃኖም ከይሓነኹ ይዛረቡ። ሚስተር ማይክ ስሚዝ ኣብቲ ኣብ ጀኔቭ ዘቕረቦ ኣፈናዊ ናይ ቃል ጸብጻብ፣ ኤርትራውያን ኣብ ርእሲ እቲ ሕሉፍ ጸቕጥን ዓፈናን ናይ ግዜ ገደብ ኣብ ዘይብሉ ግዱድ ዕስክርና ብትሕቲ 2 ዶላር ንመዓልቲ ነዊሕ ዓመታት ስለ ዝተቖርኑ፣ ብቓፍላይ ሃገሮም ገዲፎም ክስደዱ ይግደዱ ምህላዎም ሓቢሩ ኣሎ። መንግስቲ ምልክን ልኡኻቶም ግን ነዚ ከም ጸሓይ ቀትሪ በርሃው ዝበለ ሓቅታት ኣሜሪካን ምዕራብን ዝወጠንዎ ውዲት ፍልሰትን ጽንታን እዩ ክብሉ ዘይሕባእ ሓበላ ክኽውሉ ህርድግ ይብሉ። ስለ ዝኾነ ከኣ ኣብ ዝሓለፈ ቀረባ መዓልታት እቶም ኣብ መጋባእያ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጀኔቭ ቀሪቦም ትንፈር እምበር ጤል እያ ብምባል ብመርማሪት ኮሚሽንን ዳርጋ ብኹለን ኣባል ሃገራትን ዝቐረበ ኤርትራ ሰብኣዊ መሰላት ከተኽብር ዝጠልብ ምሕጽንታን መጸዋዕታን ዝነጸጉ ልኡኻት ምልኪ ኣብ ቴሌቪዥን ኤርትራ ቀሪቦም ሃገራዊ መስመርና ዘይማእምኦም ምዕራብን ኣሜሪካን ንኸንበርክኹና ዝወጠንዎ ውዲት እዩ ክብሉ ክኽወል ንዘይክእል ሓበላ ምልኪ ክኽውሉ ክጣርዑ ሰሚዕናዮም። እቲ ኣብ ዘ ጋርዲያን ዝቐረበ ዓንቀጽ ኣካያዲት ትካል ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ኤርትራ ልዕሊ 300 ኣብያተ ማእሰርቲ ዘለዋ ናይ ምዝራብ ኮነ ናይ ምጽሓፍ፣ ሓሳብካ ናይ ምግላጽን ናይ ምውዳብን መሰል ዘይተፍቅድ፣ ናይ እምነትን ኣምልኾን መሰል ዘይተኽብር ዓባይ ቤት ማእሰርቲ እያ ብምባል ነቲ ብልኡኻት ምልኪ ዝቐረበ ቃለ ክሕደት ከም እተቃወመቶ ኣስፊሩ ኣሎ። እታ ኣብ ልደታ ተስፋ ኣፍሪቃ ዝተሰምየት ኤርትራና ሕማቕ ኣጋጣሚ ኮይኑ፣ ሓደ ነቓጽን ቅቡጽን ምልካዊ መራሒ ሓኒቑ ስለ ዝሓዛ፣ ኣብ ክንዲ መመሰሊ ተስፋ፣ መመሰሊ ቅብጸት ኮይናስ፣ ኣብ ባሕሪ ከም ዝመውት እኮ እፈልጥ እየ። ግን ካብ ሃገር ዝሳቐን ዝቑንዞን ኣብ ባሕሪ ምሟት ይሕሸኒ ብዝብል ኣርእስቲ ዓንቀጻት ይጸሓፈላ ኣሎ። ካብዚ ዝዓቢ ቅብጸት፣ ካብዚ ዝብእስ ጽንታ የሎን። ስለዚ ኸኣ እየ ነዛ ዓንቀጽ ከንብብ እንከለኹ ክሳብ ኣዕጽምተይ ዘቕንዝወኒ። ይኹን እምበር፣ ኣብ መንጎ እቲ ንባብ እዚ ጸልማት እዚ ከም ዝወግሕ፣ እዚ ስቓይ እዚ ከም ዘብቅዕ ስለ ዝተራእየኒ፣ ተስፋ ዓወትን ድሕነትን ፈውሲ ቃንዛ ኮይኑ ኣበራቢሩኒ። ሶፍያን ብጾታን፣ ነቢያትን መጓዕዝታን፣ ነቲ ካብ ሃገሮም ዘንፈጾም ምሕደራ ምልኪ ክገጥምዎ እንተነቒሎም፣ ዜጋታት ኤርትራ ከካብ ዝወፈርዎን ከካብ ዝነፈጽዎን ተመሊሶም፣ ኣብታ ክቡር ዋጋን ደምን ዝተኸፍለላ ሃገሮም ብሰላም ክነብሩ እዮም። እዚ ኸኣ ርሑቕ ኣይክኸውንን እዩ። ርሑቕ ዘይምዃኑ ድሌት ጥራሕ ዘይኮነ፣ ባዕሉ ክውንነት እውን ይዛረብ ስለ ዘሎ፣ ጸልማትና ዝወግሓሉ፣ ጸሓይና እትበርቀሉ እዋን ኣብ ደረተ ትርኢት እዩ ዘሎ። ኣጆኻ ጽናዕ ከም ቀደም፣ ክወግሕ እዩ ህዝበይ። ኣጆኻ ኣስተውዕል ህዝበይ፣ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ፣ ኣየ። ሳኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መዝገብ ኣሽሓት እቶትና፣ ዘይንበልዖ ንርጸሉ እኽሊ መሊኡ ገዛና፣ ሳኣን ነፊኻ ምቕማጥ ነቐዝ ጌራላ ቆፎና፣ ሎምስ ይኣክል ወጽዓና፣ ሎምስ ይኣክል ሓዘንና፣ ህይወት ክትምቅር ክትማሙቕ ገዛና፣ ንሕተተሎም ናይ ትማል ስድራና። ኣበለዉ ሰብ ትማል ሽኮ እግሪ ሰውራ፣ መማጽእቶም ስሰብዶ ነፋሒቶ ኔራ። ኣብዚ ጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ጌራ። እምቢ፣ እምቢ ንብል ኣለና፣ ይኣክል ሕጅስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻኺ ውርዚ ለባም ተመሰለ፣ ዘተዓዛዝብ ግዜ መጺእ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ለለይ፣ እወይ፣ ለለይ። ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ፣ ታሪኽ ስራሕ ሎሚያ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ፣ ድሕሪ ጸላም ባና ኣሎ ቅድሜኻ። ውይ፣ ኣየ፣ ኣየ። መታን ንሳቶም ክበልዑ ንዓና እንዳንብዑ፣ ሕላፍ ሰዓታ ደቂሶም ሕላፍ ዕድመ ክስዕስዑ፣ ቁሩብ ናይ ሰብ ዘይብሎም እዝግሄር እኳ ዘይፈርሑ፣ እናነባዕና ስዕስዑ እናጠመና ክበልዑ፣ ሓላፊት እንድያ እዛ እዋን ብንዋይ ኣይትታለሉ፣ ናይ ዓለም ነገር ንዓ ስራሕ ዝነብር ንሓዋሩ። ኣንቱም ሰብ ሓደራ ልቢ እባ ግበሩ። ንኽትነብሩ ብልዑ እምበር ንኽትበልዑ ኣይትንበሩ። ሃየ ኢደይ ኢድካ ተለዓል መንእሰይ። ጸረርትኡ ከብቅዕ ንብዓት ኣዴኻ ኣደይ። እውይ፣ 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 እዋይ፣ እውይ፣ እውይ፣ እዋይ። መሬት ጸልሚቱ ድብንብን ተበለ፣ ዓሻ ክውርሲ ለባም ተመሰለ። ዘተዓዛዝብ ግዜ መጺኡ እንደናሃለ። ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ህዝበይ ኣብ ሓደ ዕሰል ስለ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ሰኣንቲ ርድኢትና ጸጸጸርና ደርቢና ጎቦ ክንሰርሕ ፈቲና። ሓድሕድ ክንጠማመት ንዘይእመኑ ኣሚንና ብጸጸር ዓንቂፎምና። ተበታቲኑ ስድራና ሰላም ስኢና ገዛና ጽምዋ ኮይኑ ደመና። ኣደ ወላድ ምእኸን ኮይና ሓደ ትርፊ ስኢና ትቋዝም ኣላ ንበይና። ህዝበይ ኣብ ሓደ ዕሰል ምእንቲ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ደቂ ድሓኖም ተሳዲዶም፣ ደቂ መርሃዊ ቆሪሮም፣ ትርፊ ስድራ ትርፊ ሜዳ። ፈቆዶ ባሕሪ ኣብ ሲና፣ ፈቆዶ ሳህራ ምድረ በዳ፣ ህይወት ወሪዳ ኣብ ዕዳጋ። ተነፋፊቖም ስድራና፣ ጽምዋ ኮይኑ ገዛና፣ ሕልምልም ኢሉ ደንበና። ሃየ ንበል ኢደ ኢድካ፣ ኸነማሙቓ ገዛና፣ ሞት ኣይንፍራሓ ሞት ኮይና።